ሕራይ፣ ገለ ገለ ሰባት ብዘይ ወለዶም ፍጹም ዘይሰርሑ ኣለዉ፣ ዘየጽንዑ ኣለዉ። ኣቦኦም ኣዲኦም ምክትታል እወ ዘሎ እንዲ፣ ግን ብዘይ ወለድኻ ዘየጽንዑ ወይ ዘይሰርሑ ኸኣ ኣለዉ። ሕጂ ባዕልኻ ምምሃርከ ብኸመይ ትለማመድ? ባዕልኻ ምምሃር ወይ ከዓ ነፍሰ ምምሃር፣ እዚ ሰልፍ ኤጁኬሽን ንብሎ ማለት እዩ። ሓደ እንታይ ክብገስ ኣሎ፣ ሓደ ሰብሲ ወይ ሓደ ተምሃራይ ንኽፈልጥሲ ብዙሕ ጸጋታት ኣለዎ ኣብ ከባቢኡ ማለት እዩ። ንኣብነት ሞባይል ትህልዎ፣ ኣብዛ ሞባይል ብዙሓት ኣፕሊኬሽን ክህሉ ይኽእል። ንኣብነት ኢንግሊሽ ዲክሽነሪ ህልዎ። ነታ ኢንግሊሽ ዲክሽነሪ ስቕ ኢሉ ዘቐምጣ እንድሕር ኮይኑ ኣይረብሕን እዩ ደሎ። ነታ ኢንግሊሽ ዲክሽነሪ ግን ኣብ መዓልቲ ሓሙሽተ ዝኾና ቃላት ድዩ ገለ ከጽንዕ ይኽእል ማለት እዩ። ብኸምዚ ሕጂ እንታይ እዚ ቆልዓ እዚ ኣብ ትምህርቲ ይምጽኣ ተን ቃላት ኣይምጽኣ ይፍለጠን ኣይፍለጠን ማለት እዩ። እዚ እንታይ ይገብር ኣሎ? ንኽፈልጥ ኢሉ እዩ ተበጊሱ ደሎ ወይ እቲ ዘለዎ ናይ ቋንቋ እንታይ ዓቕሚ ንኸማዕብል ኢሉ ተበጊሱ ኣሎ ማለት እዩ። እንታይ እስኪ ሕጂ ኣብዛ ክትብለና ጽንሐ ሳሌም፣ ብዘይ ወለዶም ደየጽንዑ ተምሃሮ ኣለዉ። ሕጂ ብዘይ ወለዶም ኣብ ምጽናዕ ሕጂ እቲ ዲፐንደንስ ዝበሃል ርእሰ ምርኮሳ ኣየጥረየን ዘሎ ማለት እዩ። ሕጂ ኩሉ ግዜ ንቆልዓ ባዕሉ ክሰርሖ ክትገድፎ ክትክእል ኣለካ ማለት እዩ። እዚ ከዓኒ ዋላ ተራ ናይ ወለዲ ከዓኒ ኣገዳሲ እዩ ማለት እዩ። እዚ ወለዲ እውን ባዕሎም ክገብርዎ ዝኽእሉ እዮም። ኩሉ ግዜ ቆልዓ ክትምህሮ ከለኻ ክተረድኦ እዩ ዘለካ ዘይፈልጦ እምበር፣ ከምዚኣ ጌርካ ምስኡ ኮፍ ኢልካ ቁኒን ኢልካ ክተረድኦ የብልካን። ሓደ ሓደ ግዜ ክገድፎ ኣለካ። ዋላ ተጋጊ ክመጽእ ከሎ ካብ ትምህርቲ፣ እስከ ኣየኑት ተጋጊኻ እውን ክትብሎ ኣለካ። ኩሉ ግዜ ራይት ሒዝልካ ጥራሕ ክትመጽእ ክትጽበዮ የብልካን ማለት እዩ። ዋላ ሆምወርክ ተዋሂቡ ባዕሉ ክሰርሖ። እዚ ሕጂ ንመዓስ እዩ ዝሕግዘና? ምስ ዓበየ ማለት እዩ። 11 ክፍሊ ድዩ 10ይ ክፍሊ ምስ በጻሕካ ሰባ ምኻድ ኣላ ማለት እዩ። ኣብኣ ሽዑ መን ከይዱ እዩ ከረድኦ? ስድርኡ ምስኡ ይከዱን እዮም ማለት እዩ። እታ ዝዓበየት ኦፖርቹኒቲ ወይ ከዓ ዝዓበየት ዕድል ዘላቶ ኣብ ሳዋ ከዓ እዚኣ ነገር እዚኣ እዩ ከጥሪ እቲ ሰብ። በይንኻ ስለ ዝኾንካ ናይ መጽናዕትኻ መደብ ዝምድበልካ ባዕልኻ ኢኻ። ክዳንካ ድሓጥቦ ባዕሉ እዩ። መግብኻ፣ ኦኬ፣ ካፍተርያ ኣለካ። ዝኾነ ዝውስን ግን ባዕልኻ ኢኻ ማለት እዩ። ወሳኒ ናይ ነብስኻስ ባዕልኻ ኢኻ። እዚ ነገር እዚ እንተ ደኣ ከይተጠረየ መጺና ግን እንታይ ኢና ንኸውን? ኩሉ ግዜ እዚ ዲፐንደንስ ዝበሃል ወይ ከዓ እዚ ምምርኳስ ኣብ ስድራ ቤት ይጸንሕ እሞኒ እቲ ቆልዓ ዝኾነ ነገር ክገብር ኣይክእልን እዩ ማለት እዩ። ዋላ ኣብኡ ከም ሰቡ ከጽንዕ ኣይክእልን እዩ፣ ክመሃር ኣይክእልን። ምክንያቱ ኩሉ ነገር ይጸበካ ማለት እዩ። ምክንያቱ ድውስኑልካ ብድሕሪት ስለ ዝጸንሑ። ሕጂ እዚ ካብ ብንእሽተኻ ክልመድ ዘለዎ ነገር እዩ። ኩሉ ግዜ ቆልዓ ኮይኑ፣ ዋላ መዋለ ህጻናት ኮይኑ፣ ዋላ ኣብ ኤለመንታሪ ኮይኑ፣ ዋላ ኣብ ሃይ ስኩል ኮይኑ፣ እቲ ክሰርሖ ዝግብኦ ባዕሉ ክንፈልጦ ኣለና። ሊሚትናስ ክንሕሉ ኣለና። ዋላ ከም ወለዲ ንኹን፣ ዋላ ከም ዓበይቲ ኣሕዋቶም ንኹን፣ ናትካ ኣብቲ ቆልዓ ወይ ኣብቲ ሰብ ዘለካ ሊሚትካ ክትፈልጥ ክትክእል ኣለካ። ዓቐንካ ክሳብ ክንደይ ኢኻ ክትቀርቦ ዘለካ፣ እንታይ እንታይ ኢኻ ክትሕግዞ ዘለካ። ኩሉ ነገር ዘዝመጸ ሆምወርክ እንተ ደኣ ሰሰሪሕካ ትሰዶ ኣለኻ ኮይንካ ግን፣ ወላ ሓንቲ እዚ ይፈልጥ ኣይኮነን ዘሎ። እቲ ናቱ ግሬድ ጥራሕ እዩ ዘልዕል ዘሎ፣ እቲ ናቱ ነጥቢ ሓፍ እዩ ዘብል ዘሎ። በይኑ ዝሃብካዮ ክላስ ግን ክሰርሕ ኣይክእልን እዩ ማለት እዩ። ስለዚ ኩሉ ግዜ እዚኣ ናይ ወለድን ናይቶም ኣብቲ ገዛ ደለዉ ሰባትን እያ። ስለዚ ናትካ ሊሚት ፈሊጥካ ምስኦም ቅርበትካ ምባል ጽቡቕ። እወ፣ ኣብ ርእሲ እዚ ኣለዉ ገለ ገለ ተምሃሮ ናይ ናቶም ወለዶም ዋላ ሓንቲ ኣመት ምሻሎ ከምዚ ደይከታተልዎም ዋላ ከለዉ፣ እቶም ቆልዑ ግን ብጣዕሚ ንፉዓት ገለ ኮይኖም ዝጸንሑ። እዞም ቆልዑ ሕጂ ምናልባት እንታይ ክኸውን ይኽእል እዩ፣ ድርእይዎ ነገር ምሽ ከምዚ ራእይ ገለ ይህልዎም። እታ ትምህርቲ ከዓኒ ዝያዳ ኩሉ ዝያዳ ምሕጓዝ ነቶም ወለዶምሲ ዝያዳ ንዕኦም ከም ትጠቕሞም ኣሚኖም ኣለዉ። ሕጂ ወለድዎም ክሕግዝዎም ይኽኣሉ ኣይኽኣሉ፣ ገለ ገለ ግዜ ሓንሳብ ሓንሳብ እንታይ ክኸውን ይኽእል እዩ፣ ካብ ዓቕሚ ሕጽረት፣ ካብ ግዜ ሕጽረት ናይ ወለዲ ብስራሕ ይኹን ብገለ ዝውጠጡ ኮይኖም ኣመቶም ክገብሩ ዘይክእሉ ክኾኑ ይኽእሉ። ከምኡ ኮይኑ ከሎ ግን እቲ ቆልዓ እንታይ ኣሚኑ ኣሎ፣ እታ ትምህርትስ ንዕኡ ከም ተርብሖ፣ ንዕኡ ከም ትጠቕሞ እንድሕር ጽዒሩ ከዓኒ ተዓዊቱስ ንዕኡ ቀዳማይሲ ንዕኡ ከም ድጥቀም እንተ ደኣ ይኣምን ኣሎሲ፣ ተጸባይ ይኸውን ኢለ ኣይሓስብን እየ። ካብ ወለዱ እውንሲ ነጻ ኮይኑስ ክሰርሕ ይኽእል እዩ። ከምቲ ዝበለቶ ግን ዝያዳ ፕረሸር ወይ ከዓኒ ተሞርኮስቲ፣ ኣብ ወለዲ ተሞርኮስቲ ጌርና ከኣ ክንሕዞም የብልናን። እዚ ሕጂ ተራ ናይ ወለዲ ከኣ ኣብዚ ክዓዝዝ ይኽእል። ሕራይ፣ ገለ ገለ ሰባት ወይ ተምሃሮ ምስ ተጨነቑ፣ ማለት ኣብ ዝገብሮ ምስ ጠፍኦም፣ ናብ ምቕዳሕ ይኣትዉ። ኣብ ገለ ገለ ሰባት ማለት እዩ። ምቕዳሕ ብኸመይ ይምዕብል? ብኸመይ ከ ይውገድ? ምቕዳሕ እሞ ዝኸፍአ ነገር እንድዩ። ምኽንያቱ ኩሉ ግዜ ትቐድሕ እንተለኻ ማለት የብለይን፣ ወላ ሓንቲ ከም ዘይምዃንካ ንነብስኻ ትነግር ኣለኻ ማለት እዩ። እሞ ኸዓ መምህር ክትቀድሕ ተረኺብካ ኸዓ ወላ ሓንቲ ይኮንኩን ትብሎ ኣለኻ ማለት እዩ። Which is ዋላ ንኹሉ ሰብ ማለት እዩ፣ ነቲ ፍታ ገዛ ዘሎ ፍታ ሩም ተምሃራይ ዋላ ኣነስ ወላ ሓንቲ ሰብ ኣይኮንኩን ኢልካ ኢኻ ትነግር ዘለኻ። ብጣዕሚ ነብሰ ክብሪ ዝትንክፍ ነገር እዩ ማለት እዩ። ኩልና ከም ንፈልጦ ከዓኒ ነብሰ ክብሪ ዋላ ሚልዮናት ሂብካ ክትመልሶ ዘይትኽእል ነገር እዩ። ሓቀይ? ሓንሳብ እንተ ደኣ ተምሃራይ ከም ቀዳሒ ፈሊጥካስ፣ ዋላ ኖኖ ኣይቀድሕን እኮ ገዲፎ እዩ ምቕዳሕ ገዲልካ ዋላ ክተዕርየሉ ተደለኻ ከም መምህር ክትዕሪ ትክእልን እያ። ዋንስ ኩሉ ሰብ እንታይ ፈሊጥዎ እዩ? ከም ቀዳሒ ማለት እዩ። ዋላ ሚልዮናት ሂብካ ክትዕረ ዘይትኽእል እያ ማለት እዩ። ሓንሳብ እንተ ደኣ እታ ነብሰ ክብሪ ተተንኪፋ ማለት እዩ። ሕጂ በዚ ዓይኒ እዚ ክንርድኦ ክንክእል ኣለና። ተኾንካ ትቐድሕ። ዝኾነ ተምሃራይ ከኣ እንታይ ኮይኑ ይቐድሕ ኣሎ ተኾይኑ ከኣ እንታይ ስለ ዘይገበረ እዩ? እኹል ምድላዋት ስለ ዘይገበረ እዩ። ከይተዳለኻ ስለ ዝመጽኻ እዩ። ተዳልዩ ዓቕሙ ፈሊጡ ሓደ ሰብ ዋላ ካብ 40 10 ተምጽልካ እሰን ዓቕሚ፣ እዚአን ዓቕሚ ኢሉ የርእየካ ኣሎ ማለት እዩ። ንስኻ ከኣ ካብ 10 ናብ 20 ናብ 30 ከመይ ጌርካ ከም መምህር ከም ተደይቦ ከኣ ትፈልጥ ኢኻ ሓቀይ። ግን ብግልጺ እንታይ ነጊርካ ኣሎ እሱ? ዓቕሙ ነጊርካ እዩ ማለት እዩ። እቲ ዝቐድሕ ግን ኣይ ንስኻ ዓቕሙ ፈሊጥካዮ፣ ኣይ ንሱ እተን ዘለዎኦ ተጠቂምለን ማለት እተን ዘለዎኦ መሊሱ። ንኩልኻ እንታይ ገይርካ ኣሎ ማለት እዩ? ቺት ገይርካ ኣሎ። ንነብሱ ጥራሕ ኣይኮነን ቀዲሑ፣ ንዓኻ እውን በቃ ከም ዘይትፈልጦ ገይርካ ኣሎ። ዋላ ከም መምህር ከይፈለጥካዮ ክትከይድ ኢኻ ማለት እዩ። ሕራይ ቀዲሑ ኣሎ። ኣይትፈልጦን ኢኻ ዓቕሙ እዚ። ንፉዕ ተምሃራይ ድዩ ሕማቕ ድዩ እንታይ ከመይ ጌርካ ክትፈልጦ ትኽእል? ሰብ ግን እንታይ ይገብር ኣሎ? ዝኾነ ተምሃራይ እተን ዘለዎኦ እሰን እዩ ክምልስ ዘለዎ። እተን ዝፈልጠን በቃ። ተዘይፈልጥ ኣይፈልጦን እዩ። ኣይፈልጦን እዩ እኳ እዩ ዝብለካ ዘሎ። ፈተናስ ከምዚ ካልእ ዋላ ሓንቲ ትርጉም የብላን። እቲ ዝተምሃርካዮ ኣብ ቀዳማይ ሴሚስተርሲ ከመይ ሒዝዎ ኣሎ ንተምሃራይ ንመገምገሚ እዩ። ካልእ ዋላ ሓንቲ ክስታይ የብላን ኣብዚኣ በቃ። እታ ፈተናስ ክትቀትለካ ገለ ኣይትኽእልን እያ ዋላ ሓንቲ። ሕጂ ብዚኣ እዚኣ ክትርደአና ክትክእል ኣለዋ። ተን ኣብ ቀዳማይ ሴሚስተርስ ሒዝካየን ዶ ኣይሓዝካየንን መምህር እንታይ ይገብረካ ኣሎ ማለት እዩ? ቸክ እዩ ዝገብረካ ዘሎ። ስለዚ ንስኻ ኸዓ ነዚኣ ተረዲእኻ እንተ ደኣ ደየጽናዕካ ኣለኻ እኮ 10 ተምጺኡስ ኣየጽናዕኩን ማለት እዩ። ኣይሓዝኩን እዩ ዝብለን ዘሎ። ኣነ ኸዓ ከመይ ገይሩ ከም ዝሕዝ ክድግፎ እየ ማለት እዩ። እንተ ደኣ ሰሪቑ ግን ወላ ሓንቲ ንነብሱ እዩ ዝሃሲ ዘሎ ማለት እዩ። እቲ ነብሰ ክብሪ ኣለዎ፣ ካልኣይ ከኣ ንነብሱ ከይፈለጠ እንታይ ይገብር ኣሎ? ካብ ሓደ ክላስ፣ ካብ ሓደ ግሬድ ናብቲ ሓደ ስኢሉ ይናጠር ኣሎ ማለት እዩ። ከይሓዘ ክኸይድ እዩ። እቲ ንሕና ንብሎ ዘለና ወይ ከኣ ሳሌም ክትብለና ጽንሐት ግን ሰብ ንኽፈልጥ ኢሉ ክመሃር ኣለዎ እዩ ሓቀይ። ንኽፈልጥ ኢሉ ተተማሂሩ ኸኒ ኦን ዘ ወይ እንታይ ይገብር ኣሎ ማለት እዩ? ነቲ ፈተና እውን ተዳልዩሉ ኣሎ ማለት እዩ። ስለዚ እዚኣ ዓይነት ሒዞም ተዝኸዱ ንዓይ ደስ ትብለኒ ማለት እታ ነብሰ ክብሪ ክትንከፍ ከም ዘይብላ ተትርድኦም ዝያዳ ጽቡቅ ኮይኑ ይስምዐኒ። ከምዚ ክትብሎ ዝጸንሐት እንድዩ፣ ኣነስ ዋላ ሓንቲ የብለይን ማለት እዩ ቺቲንግ ማለት ወይ ከኣ ምቕዳሕ ማለት። ክንቀድሕ ከለና ወይ ሓደ ተማሃራይ ክቐድሕ ከሎስ ንኻልእ ሰብ ጥራይ ኣይኮነን ዘታልል ዘሎ፣ ንነብሱ ከኣ የታልል ኣሎ። ደሓር ምስ መጸት ሪዛልትሲ ተን ዝመለሰን ቀዲሑ ዝመለሰን ሕቶታትሲ ይፈልጠን እዩ። ብአን ከኣኒ እቲ ዘምጽኦ ውጽኢት ከም ዝወሰኸ ይፈልጥ እዩ። ሕጂሲ ንኻልኦት ጥራይ ደይኮነ ዘታልል ዘሎ፣ ንነብሱ ከኣ የታልል ኣሎ። ምቕዳሕሲ ናይ ተስፋ ቆረጽ። ኣብ ነብስኻ ክትኣምን ክትክእል ኣለካ። ንምንታይ ዲኻ ትመላለስ ዘለኻ? እዚ ኩሉ ተመላሊስካ ዋላ ሓንቲ ከይቀሰምካ ክትመጽእ ብፍጹም ክኸውን ኣይክእልን እዩ። ስለዚስ እስኻስ እቲ ናትካ ኣእምሮሲ ተቐቢሉ ከም ዘሎ ክትሰርሕ ከም ትኽእል፣ ነቲ ኤግዛም ከኣ ንክትሰርሖ ከም ትኽእልሲ ክትኣምን ኣለካ ነብስኻስ፣ you have to be confident። ወላ ሓንቲ ሳብጀክት ንኣብነት ወላ ኢንግሊሽ እውን ዘይትርድኣካ፣ ማለት ፍጹም ኣብ ሓንጎልካ ዘይኣትወልካ እንተኾይኑ ኸዓ ኦልፌ ወላ ሓደ ክልተ፣ እቶም ሓደ ክልተ ደቐድሑ ወላ እቲ ሙሉእ መልሲ ዝቐድሖ ከምኡ ኢልክን ትሓስቦ ወላ ሓንቲ ሳብጀክት ማለት እታ ሓንቲ ዘይትርድኣካ ዝኾይና ዝተዋሃበካ ሕቶ ወላ ሙሉእ መዓልቲ ክትፈታተን ምውዓል ፍጹም ዘይርድኣካ ኣሎ። ሕጂ ንስኻ ኸዓ እንታይ ኢልካ ትሓስብ? ናይ ግድን ክምልሶ ኣለኒ ወይ ሙሉእ ከምጽእ ኣለኒ፣ ደሓን ኣብ ክላስ ከይደ ክሓትት ትብል ኢኻ። ሕጂ ወላ ገለገለ ኣብ ምቕዳሕ ደይኮነ ካብቲ መልስስ እንዳረዳእካ ንኸይድ ከኣ ኣሎ። ሕጂ ብኸመይ ትገልጽዎ እዚ ከምዚ ኸ ወላ ንሓንቲ ሳብጀክት? ኣብዚ እንታይ እስከ ኣሎ? ኩሉ ነገር ስራሕ ናይ ርእሲ እዩ ሓቀይ። ርእስኻ ከም ዝመላእካ እያ ትምላእ። ኣነ ሓደ ሕማቕ ተምሃራይ ኢልካ ዘለኣለም ምሉእ ክሳዕ ትመውት ሕማቕ ኮይንካ ክትመውት ትኽእል ኢኻ ማለት እዩ። ኩሉ ነገር ኣብ ርእስኻ ቢልድ ብዝገበርካ እዩ ዝኸይድ፣ ኩሉ ህይወት ማለት እዩ። ሕጂ ተምሃራይ ከኣ ኩሉ ግዜ ዋላ ዘይብሉ ከሎ ንፉዕ እንተኢሉ ጥራሕ እዩ ናይ ንፉዓት ክሰርሕ ዝኽእል። ምኽንያቱ ነቲ ርእስና ከምዚ ክትመልኦ ኣለካ። ኣነስ ንፉዕ እየ፣ ኣነ እዚኣ ኣዚ ደኣ ኣየናይ ኮይኑ ክወፅእ እዩ፣ ኣየናይ ፈተና ኮይኑ እዚ ደኣ። ኩሉ ሰብ ዓቕሙ ገብር ኣሎ፣ እዚአን ዓቕመይ ክሰርሐን እየ። እቲ ናትካ ርእሰ ተኣማንነትካ እንዳመልኣኻዮ ክትከይድ ኣለካ። ኣይክእሎን እንተኢልካ ዘለኣለም ሙሉእ ዘይትክእሎ ኮይንካ ክትነብር ትኽእል ኢኻ ማለት እዩ። ሕጂ ዋላ ከምዚ ኣብ ዕላላት ዋላ ንሰምዖ ክህሉ እዩ፣ ሰብሲ ማዕረ ክንደይ ኣተሓሳስባኻ ይትንክፈካ ማለት እዩ። እዛ ማይ ስሚ እያ ተልክዮ፣ ስሚ ኢሉ ሰትይዋ ክመውት ይኽእል እዩ። ማይ እያ ጥሪት። እታ ርእሲ ግን ኦልሬዲ እንታይ ገይርዋ እዩ? ብስሚ እዩ ሒዝዋ ዘሎ። እዚኣ ማይ ስሚ እያ ኢሉ፣ ስለዚ ክመውት ይኽእል እዩ ማለት እዩ። ተረዲእኒ? ሕጂ እዚኣ ኸኣ ልክዕ ከማይ እያ ኣብ ተምሃራይ ማለት እዩ። እንግሊሽ ፍጹም ኣይርድአኒ እንተኢሉ ከይተረድአቶ ክትነብር እያ። ይርድአኒ እዩ ክትብል ኣለካ መጀመርያ። ኣነ እንግሊሽ ብጣዕሚ እየ ዝኽእላ፣ ይርድአኒ። ዋላ ኣይትኽኣል። ክትክእላ ኢኻ። ያ፣ ድሕሪ እዩ ክመጸልካ ማለት እዩ። ምኽንያቱ እቲ ኣይክእልን እየ ዝብል ነገራት ክጠፍእ ክኽእል ኣለዎ ማለት እዩ። ይኽእል እየ። I can do ዝበሃል እዚ ሰልፍ ኢፊካሲ ዝበሃል ነገር ኣሎ። ከምዚ ዋላ ኣብ ናይ ደገ ተርኢናዮም ቆልዑትሲ፣ ዋላ ኣብ ዝኾነ ናይ ሕጂ ቆልዑት ጌም ዝጻወቱ እዮም፣ ብዙሕ ዕድላት ከማን ኣለዎም። ዋላ ናይ ህጻናት ዋላ ፊልምታት ርእዮም ገለ። ሕጂ ኣብዚ እንታይ ኣሎ? ዘይትኸውን ነገር ኣይክእላን እየ። ዋላ ናይ ኣካዳሚ ሙቪስ ኣሎ፣ ፊልምታት ኣይክእላን እየ እንዳበለ ከሎ፣ ኖ፣ ይኽእላ ምዃኑ እዮም ዝነግሮ። እዚኣስ ክገብራ እየ ጥራሕ በል ስለ ዝብልዎ፣ ሕጂ እቲ ናትና ኤነርጂ ከዓ ባዕሉ እንታይ ይኸውን? ይምዕብል እዩ ማለት እዩ። ይኽእሎ እየ ተልካ ሓደ ነገር ክትኽእሎ ምዃንካ እዩ ዝነግረካ። ስለዚ እታ ቀዳመይቲ ጸገም ኣበይ እያ? ኣብታ ናትካ ርእሲ እያ ማለት እዩ። ኣይክእላን ኢልካ ኤግዛም ትኣቱ ኣለኻ ወይ ትክእላን ኢኻ? ኣይክእላን ኢልካ እንዲኻ መጺኻ። ካብቶም ዝኽእልዋ ኢኻ ክትጥቀም ማለት እዩ። ሕጂ እዚ ዓይነት ኣተሓሳስባ ክነጥፍኦ ኣለና። ኩሉ ግዜ ክንጅምር ከለና ይኽእሎ እየ። እዚኣ ነገር እዚኣ ክገብራ ክእል እየ። So ዋላ ሓንቲ ክሕግዙኒ ግን ይኽእሉ እዮም ክትብል ኣለካ፣ ምሽ? ያ። ክእሎ ክትክእሎ ኣይትክእልን፣ ሓገዝ ክትሓትት ኣለካ። ነታ ዘይትፈልጣ ሳብጀክት ይኽእላ ኢልካ ምእታው ሓደ ተራ ኣለዎ ማለት እዩ። ትኽእላ እኮ ኢኻ። ትኽእላ ኢኻ። I think ምሽ? ትኽእላ እንዲኻ እቲ ርእስኻ እዩ። ሕጂ ኣብቲ ኣተሓሳስባኻ ግን ኣይክእሎን እየ ኢልካ ምሽ ከምዚ ባዕልኻስ ተስፋ ትቆርጽ ማለት እዩ። እዚኣስ ኣይክእሎን። ኣይክእሎን እየ እንድሕር ኢልካ ከኣኒ እንታይ ኣይትገብረሉን ኢኻ፣ ግዜ ተጥፍኣሉን ኢኻ፣ ኣድህቦ ኣይትገብረሉን ኢኻ፣ ምኽንያቱ ትኽእሎ ነገር ኣይኮነን። ያ። ሕጂ ኢንግሊሽ ኣይትርድኣንን እያ ወይ ማትስ ጥይተ እያ ኢልካ እንድሕር ትሓስብ ኮንካሲ ኣይክእላን እየ፣ እታ እሳስ ተራ ኣላታ፣ እታ ክኽእሎ ይኽእል እየ፣ ክኽእሎ እየ ብምንታይ? ሕጂ ክስታይ ይበሃል ኣሎ፣ what you lack in skill you have to make up in number። እወ፣ እቲ ብሜላ ወይ ከኣ ብዝምባለ፣ ንኣብነት ገሊኡ ኢንግሊሽ ቀልጢፉ ዝርድኦ ኣሎ፣ ብፍላይ ደቂ ኣንስትዮ ማለት እዩ። ምኽንያቱ ናይ ቋንቋ ምልከት ንሰን ዝያዳ ካብ ደቂ ተባዕትዮ ስለ ዝኾና። ሕጂ እቲ ብተፈጥሮ ይኹን ወይ ብኻልእ ሜላ ዘይረኸብካዮ ነገር እንታይ ክትገብር ኣለካ? ብዝያዳ ጻዕሪ ኢኻ ከተምጽኦ ትኽእል። ሓደ ከምቲ ዝበለቶ ምእማን እዩ። እዝስ ክገብሮ ይኽእል እየ። ምሽ ይበሃል እዩ፣ whether you believe you can or you cannot, you're right። ይኽእሎ ኢልካ ትሓስብ ተኾንካ ወይ ኣይክእሎን ኢልካ ትሓስብ ተኾንካሲ፣ either way እንታይ ኢኻ? ቅኑዕ ኢኻ። ምኽንያቱ ይኽእሎ እየ እንድሕር ኢልካ ክትክእሎ ኢኻ፣ ኣይክእሎን እየ ኸኣ ኣይክእሎን እየ ማለት እዩ። እንደገና ኸኣ ኤግዛምሲ እሱ ጥራይ ስለ ዝሰራሕካ ወይ ቀዲሕካ ስለ ዝሰራሕካ ካብቶም ዝርድኦም ስለ ዘበልካሲ ክኢልካዮ ማለት ኣይኮነን። ኤግዛምሲ መወዳእታ ዓለም ኣይኮነን። እንታይ ደኣ እስኻስ ፈሊጥካዮ ዲኻ፣ መሊኽካዮ ዲኻ ነቲ ሳብጀክት ጥዑይ ጌርካ? ከምቲ ዝበለቶ ከኣኒ you have to እንታይ ዝበሃል ከኣ ክትሓትት ኣለካ። እስኻ ኣይከኣልካዮን ምሽ? ዝኽእልዎ ካልኦት ኣለዉ። ብኡ ነፊዖም። ንኣብነት ማትስ ድዮም ክኢሎማ? ሓገዝ ክትሓትት ኣለካ፣ ክትጽዕር ክትክእል ኣለካ። ሕጂ ኣብ ሜሪ፣ ሶሪ፣ ክንምለስ እንታይ እስከኒ? ሕጂ ኣብ ትምህርቲ ሲ ዳርጋ ዝበዝሕ ዕድሜናስ ኣብ ትምህርቲ እዩ ዝሓልፍ። ከምኡ ጌርና ተሓሲብናዮ ማለት እዩ። ዝበዝሕ ዕድሜኻ እንተ ኣብ ትምህርቲ ዝሓልፍ ኮይኑ ሲ ካብቶም ትፈትዎም ስድራኻ፣ ትፈትዎም መሓዙትካ፣ ትፈትዎ ዓይነት ጌም ድዩ ብዙሕ ዓይነት ካብ ገዛኻ ተፈሊኻ ትውዕል ኣለኻ ማለት እዩ። እዚ ኩሉ ትፈትዎ ነገራት ተፈሊኻ ውዒልካ ወላ ሓንቲ ከይሓዝካ ትመጽእ ተለኻስ ክሳራ እዩ። ክሳራ እዩ ማለት እዩ። ሓቀይ ምሽ? እቲ ዝበዝሕ ዕድሜናስ ኣብ ትምህርቲ እዩ ዝሓልፍ። ኣብ ትምህርቲ ክሓልፍ ክንብሎ ከለናስ ካብ ንግሆ፣ ናይ ንግሆ ተኾይንካስ ስጋብ ሰዓት 1ስ ኣብ ትምህርቲ መዓልታዊ ከኣ እዚ ረፕቲሽን ኣሎ። ስጋብ ቀዳም ዲኻ ስጋብ ዓርቢ ከምኣ ኢልካ ኣለኻ ማለት እዩ። እሞ ከኣ ስጋብ ክንደይ ዕድሜኻ ማለት እዩ። እሞ ከኣ ወላ ሓንቲ ኣይክእሎን እየ ዝብል ገለ ትብል ተለኻስ 10፣ 10 ገለ መለ ዓመትሲ እንታይ ትገብር ነርካ ማለት እዩ። ክሳራ እዩ። It's better ከማነይ ዋላ ንዕኡ ገዲፍካስ ኣብቲ ባህ ዝብለካ ኢንጆይ ተትገብር ነይሩ ማለት እዩ። ምኽንያቱ ትኸስር ኣለኻ። ኣንቱይ ከኣ ተዛሪብናሉ ኢና፣ ግዜኻ ኣይምለስን። ሕራይ፣ ገለገለ ሰባት ይመሃሩ እሞኒ ኣብ መንጎ ግን ማራ ትምህርቲ ይስልችዎም በቃ። ብጣዕሚ ይጸልእዎ ትምህርቲ። ሕጂ ረቋሕቲ ናይ ጽልኣት ትምህርቲ እንታይ እዮም? ብኸመይ ከ ይውገዱ?